ምንም ለኢትዮጵያ ምንም አይነት የዲፕሎማሲ የኢኮኖሚ የፖለቲካ ስጋት ማጥቶን ኤርትራ ፈጥረ ተሰጣቸዋል ኢትዮጵያ ጸገም ዘይተሆን ኤርትራ ጌርካ ክትቦም አለክ ብዙ እንዳይማሩ ብዙ እንዳይሰሩ ብዙ ጠንካራ አገር እንዳይሆኑ ቢኒያም ከምስተሐጼ አብዙ ውድድር ነጊርናኩም ይርና ስለዚህ ትማለኻኒ ሽልማቱ ኸብ ውዒሉሎ ማለት እዩ ስለዚህ ኣብ ዩኤስ ዘለኹም ተጠቀምቲ ቲክቶክ ካብ ሕጂ አማራጭ ክደልዩ ክትግደዱ ይኹም ማለት እዩ ኢትዮጵያ ኤርትራ እንዳትኖር የወሰነች ቀን ኤርትራ አትኖርም ሰላም ከመይ ትኾኑ ጋይስ ካ ቪዲዮ ሎ ማዓንቲ ካብ ሰፈሪ ትሕሶ ሰሚዕትና ኣለና ሳሞዳዛም ሳይጽንሑ ላይክ ምግባር ጀምሩ አዛ ቪዲዮ ሌትስ ጎ ቺፖ ካፊሪ ኣብ ሶምዚ ኣብ ሶሻል ሚዲያ ዝረኣኽዋ ሓንቲ ኣዝያ ዘገረመትን ቪዲዮ ከሪእኩም ዝሕርቕን ዘገረመን እዩ ባይ ዘ ወይ ግን ሶሻል ሚዲያ እዩ ላይክ ክትዛረብ ትኽእል ኢኻ ንዘረባ እንታይ ዝበሃል ኣይገብረካን እዩ ስለዚ እዛ ቪዲዮ እዚኣ ከሪእኩም ደጋ የማትሆን ኤርትራን መስራት አለብን ትፈልጡ ኢኹም ዚ ፖለቲከኛ እዚ ስለዚ ንሓደጋ ዘይትኸውን ወይ ከዓ ሓደጋ ዘይትገብር ኤርትራ ክንሰርሕ ኣለና እዩ ዘሎ ታስርሐ ኤርትራ ይዛረብላ ዘሎ በሕጂ ማለት ኤርትራዊ መሆን ኢትዮጵያዊ ናቸው ወንድማማችን ምናምን የሚባል ሀተታ አያስፈልግም ስለ ኤርትራ ሆነ ስለ ኢሳያስ አይ ዶንት ኬር እኔም ግድም ይሰጠኝ ስለ ኢትዮጵያ ስለዚህ በሐፈሻ እንታይ ዝብ ዘሎ እዚ እዚ ሕዋቲና ገለመለ ኣብዚ አይሰርሕኒ ኣብዚ ሕጂ ዝህበና ሓሳብ ማለት እዩ ብዛዕባ ኤርትራውያን ብዛዕባ ህዝቢ ኤርትራ ብዛዕባ ኢሳያስ አይምልከተኒ ይብል ኣሎ ኣነ ዝምልከተኒ ብዛዕባ ኤርትራውያን ብዛዕባ ኢትዮጵያ ጥራይ ኢትዮጵያ ጥቅም የሚባለው ነገር ነው ብዛዕባ ኢትዮጵያ ኮይኑ ጥቅምና ኢትዮጵያ ነው ምንም ለኢትዮጵያ ምንም አይነት የዲፕሎማሲ የኢኮኖሚ የፖለቲካ ስጋት ማጥቶን ኤርትራ ፈጥረ ተሰጣቸዋል ማለት የሆነ ካርሲ ምናምን ካሰላ ውጪ ያልተሻለ አቅም የሌላት ሀገር በዚህ በኩል ኤርትራ ሰሪሑ ንኤርትራውያን ክህቦም ይደልዩ ኣሎ እሱ ከዓ ከመይ ክገብራ ደልዩ ካብ ከሰላ ዝበሃል ሃገር ዓድላና ኢትዮጵያ ስለዚ ካብኡ ሲ ልክዕ ከምኡ ካብኡ ዘይተሓይሽ ሓንቲ ዓዲ ጌርካስ ክትህቦም ኣለካ ስጋኣት ዘይትኸውን ወይ ዝኾነት ትኹን ኢትዮጵያ ጸገም ዘይትኸውን ኤርትራ ጌርካ ክትህቦም ኣለካ እዩ ዘሎ ብዙ እንዳይማሩ ብዙ እንዳይሰሩ ብዙ ጠንካራ አገር እንዳይሆኑ ፕሬዚደንት ኢሳያስ ይዋሉልን የባለፉትን 30 ዓመት ሁለታ መዘንጋት የለብንም ሱን ኣብዝኻኒ ኢሳያስ ዘመስግኖ ዘሎ ምክንያቱ 30 ዓመት ንኸይመሃሩ ዝገበረ ኢሳያስ ብጣዕሚ ኢና ነመስግን ከምኡ ዓይነት ውዕለታ ስለ ዝገበረልና ኸኣኒ ክንርስዖ የብልናን እዩ ዘሎ በሐበሻ ኤኒዌይስ ንቐፅል እዛ ላይ ማጠናከር ነው አጠናክሮ መስራት ነው እኛ የምንፈልገው ባህር በራችንን ሁለተኛ ለኢትዮጵያ የዲፕሎማሲም የፖለቲካም የኢኮኖሚም አደጋ ማጥቶን አንድ አገር አድርገ ማስቀመጥ በቃ ንሕና ዘድልየና ወደብ እዩ ድሕሪኡ ኸኣኒ ብዲፕሎማሲ ዲ ብገለመለ ብዝኾነ ይኹን ነገር ንኢትዮጵያ ስጋኣት ዘይትኸውን ኤርትራ ጌርካ ምቕማጥ በቃ ከምዚ ይስእልዋ እዮም ዘለዉ ብሓፈሻ ከመይ ጌርና ጣዕጣዕ ቢልናስ ንቐምጣ እዮም ዘለዉ አይደነው ባኮ ኮይና ተሰሚዓቶም ኢትዮጵያ ኤርትራ እንዳትኖር የወሰነች ቀን ኤርትራ አትኖርም ኢትዮጵያን ማንም ኃይል አያግዳት ሕጂ ካብዝኻ ኃይሉ ይድዛረብ ዘሎ ኢትዮጵያ ኤርትራ ንኸይት ነበር እንድሕር ወሲና ኤርትራ የላ ንብላሉ ስለዚ ማዕረኽ እንደዚ ኃይሊ ከም ዘለዋ ኢትዮጵያ እዩ ዝገልጽ ዘሎ ንኢትዮጵያ ካብል ሓደ ዝግድባ ዝሕዛ ኃይሊ ከም ዘየለ ይነገር ማንም ኃይል የተባበሩ መንግስታት ምናምን ማንም ኃይል አያግዳትም ግን ለጊዜው ውስጣዊ ጉዳይ ቢዚ ያርጎናል ንግዚኡ ውሽጣዊ ጉዳይና እዩ ቢዚ ጌርና ደሎ ዘይኮይኑ ግን ኤርትራ ባሕፂሩ ድላይና ክንገብራሲ ዝኽልክለና ነገር የለን እዩ ዘሎ ይሄን ደግሞ ኤርትራውያን ያውቁታል እዙን ኤርትራውያን ፈልጡ ወይም ይብላሉ ሁሉም ኤርትራውያን ያውቃሉ ኢትዮጵያ የፈቀደች ቀን ኤርትራ የምትባል ነገር አትኖርም ይሄም ስጋት ገና አልተመለሰም ጠቅላይ ሚኒስትር አብይ በዚህ በኢትዮ ኤርትራ ጉዳይ ካደረጉት አንድ ነገር ምንድነው ኢትዮጵያ ያለ ወደብ እንደማትቀጥል እንደማይቻል ግልጽ አድርገው አስቀምጠዋል ባህር ኃይል መልሰው አቋቁመዋል አንድ ነገር ጠቅላይ ሚኒስትር አብይ በጣም ከቀድሞ ጠቅላይ ሚኒስትር መለስ ዜናዊም ከፕሬዚደንት መንግስቱም ከቀዳማዊ ኃይለ ሥላሴም የተሻሉት በዚህ አጋጣሚ ምንድነው የኤርትራን ጉዳይ ኤርትራ ሳይሆን የመለሱት አረብ ሀገሮች ሄደው ነገሩን ዘግተውታል በፓርሻሊ ነው ጉዳዩንም ያስጀመሩት አረብ ኤሚሬትስ እና ሳውዲ ሄደው እና ያም ያሳየው ምንድነው ቢያንስ የኤርትራ ጉዳይ ኤርትራ እንዳልሆነ የኤርትራ ጉዳይ ጀርባ ዋነኛ አንቀሳቃሾች አረብ ሀገሮች ናቸው እነሱን ማባበልና ማቀዝቀዝ ችለዋል ኣብዚ ዝሰርሖ ጽቡቕ ነገር ብምባል ዝገልጸው ዘሎ ብዚ ቅድሚ ሕጂ ኣብን ኤርትራ ዕረቆም ከሎ ናብ ስዑድ ዓረብ ንኢማራት ከይድዩ እቲ ጉዳይ ፈትሕዎ እዩ ዝብል ዘሎ
ስለዚህ ንኤርትራ ፀግዒ ዝኾነ ሃገራት ስዑድ ዓረብ ዘን ኢማራት ገለገለ ንሰንየን ስለዚህ እዚ ጉዳይ እዚ ናብአን ኬድካስ ከተዝሕሎ ትኽእል ኢኻ ብሓፈሻ ንኤርትራ ፀግዒ ኮይና ንኣድሎ ሃገር ናብአን ኬድካ ተዘሓሕሎ ትኽእል ኢኻ ይድብል ኣሎ ስለዚ ፅልኢ ይዛረብ ዘሎ ብሓፈሻ ናይ ሓቂ እቲ ዝኸፍአ ፅልኢ ንኤርትራ ከምዚኣ ክንገብራ ንኽእልና ከምዚ ክንገብራ ንኽእልና ነቲ ህዝቢ ማዕረ ክንዲ ዝኣክል ዘረባ ክትዛረብ ምብቃዕ ግን ካልእ ነገር እዩ ማለት እዩ ስለዚ ብዛዕባ ዝውልቀ ሰብ ዝርእቶ እንታይ ትህቡ ካልእ ቅድሚ ሕጂ ቅድሚ ውሕዳት ኣዋርሒ ወንገሊፅና ነርና ኣብ ኣሜሪካ ቲክቶክ ዕፆ እዩ ዝብል ኣርእስቲ ቅድሚ ሕጂ ሰሪሕና ነርና ኢና እንተኾነ ግን ብዕሊ ዝዕፀወሉ ዕለት እውን ተፈሊጡ ኣሎ ከም ትሪእዎ ዘለኹም 19 ጃንዋሪ ጥሪ 19 ክዕፆ ከም ዝኽእል ክሳብ ሽዑ ግን ካብቲ ናይ ቻይና ትካል ዘለዎ እንተዘይተሸይጡ ማለት እዩ ቲክቶክ ናብ ካልእ ካብ ቻይና ወፃኢ እንተዘይተሸይጡ ክሳብ ጃንዋሪ 19 ክዕፆ ከም ዝኾነ እዩ ተገሊጹ ዘሎ ማለት እዩ ቲክቶክ ስለዚ ኣብ ዩኤስ ዘለኹም ተጠቀምቲ ቲክቶክ ካብ ብሕጂ ኣማራፂ ክደልዩ ክትግደዱ ኢኹም ማለት እዩ Breaking news involving one of the most popular social media apps in the country. Moments ago, the D.C. Court of Appeals upholding a law that would ban TikTok in the U.S. if the app is not sold by its Chinese parent company by January 19th. ካልእ ኣብ ዝሓለፈ እዋን ከም ዜናውን ሰሪሕና ነርና ቫለንዲዮር ዝበሃል ናይ ሳይክል ውድድር ወይ ካልእ ከዓ ከም ቫለንዲዮር ናይ ኩዕሶ ናይ ሳይክል ቃኒ ብውልቀ ሰብ ሽልማት ዝህብ ቫለንዲዮር ትበሃል ቢኒ ተሓፂኡ ነይሩ ምባል ነጊርናኩም ነርና ቢንያም ከም ዝተሓፀየ ኣብዚ ውድድር ነጊርናኩም ነርና ስለዚ ትማሊ ቃኒ ሽልማቱ ክህብ ውዒሉሎ ማለት እዩ ስለዚ ከም ትፅቢት ናይ ብዙሓት ቃኒ ቴዲ ፖጋቻ ቀዳማይ ኮይኑ ተዓዊቱሎ 2024 ቴዲ ፖጋቻ ተዓዊቱሎ ይግቦ እዩ ብዙሕ ዓወታት እዩ ተጎናፂፉ ብዛዕባ እዚኣ ብዙሕን ኣደናቕን ዓወትን ተጎናፂፉ ብዛዕባ እዚኣ ስለዚ ቴዲ ፖጋቻ ቀዳማይ ኮይኑሎ ካልኣይ ኢቨነፖል ካልኣይ ኮይኑሎ ማለት እዩ ሳልሳይ ቃኒ ቫንደርፖል ኮይኖም ናይ 2024 ተዓወቱ ኮይኖም ኣለዎ ማለት እዩ እዚ ትሪእዎ ዘለኹም ካብ 2024 ንድሕሪት ክሳብ 1992 ተዓወቱ ዝኾኑ እዮም ኣብዚ ዝገልጽ ዘሎ እቲ ዝበዝሐ ተዓዋታይ ኣብዚ ዝነበረ ኣርምስትሮንግ እዩ ኣርምስትሮንግ ካንሰል ኮይኑ እዩ ከም ትሪእዎ ዘለኹም ካብ 1999 ጀሚሩ 23 24 ካልኣይ ሳልሳይ ዝወፀሉ ብዙሕ ነይሩ ግን ኦልሬዲ ካንሰል ኮይኑ ማለት እዩ ቴዲ ፖጋቻ ንኻልኣይ ግዜ ተዓዋታይ ዝኾን ዘሎ 2021 እውን ተዓዋታይ ነይሩ እዩ ቀዳማይ ኮይኑ ነይሩ እዩ ኣብ 2022 ከዓኒ ሳልሳይ ኮይኑ 2023 ሳልሳይ ኮይኑ 2024 ከዓኒ ቀዳማይ ማለት እዩ 2023 ቬንጌጋርድ ነይሩ ቀዳማይ ኢቨነፖል 2022 ተዓዋታይ ነይሩ እዩ ማለት እዩ ስለዚ መበል ካልኣይ ግዜ ቴዲ ፖጋቻ ተዓዋታይ ዝኾን ዘሎ ይግቦ እዩ ሓንቲ ዓመት ካን ቢን ንኽትህሉ ግድነት ትማሊ ፀወታ ነርኩም እዞም ገደቡ ሓይል ፀወታ እኳ ዳ እወ እሞ ከመይ ዳ ከይድኩም ሰዒሮምና ተሰዒርኩም ድሓን ሎሚ ትሰዓሩ ፅባሕ ንጎኻ ኣትስዕሩ ፀገም ዘለዎ እኮ ይኮነ ክንደይ ብክንደይ ዳ ስዒሮምኹም ድሓን 10-0 እንታይ 10-0 ድሓን ፀወታ ዓለት ክንደይ ነይሩ መዓስ ኢለካ ክንደይ ብክንደይ ተስዒሮምኹም 10-0 كوبلك له تعيسها ملو معلتي تاوعلو تصوتا كمتنو 10 تخذو تخوينم سي حقي ملو معلتي وعلو ساعة فرقة اب ساعة فرقة 10 شتات يوملكم اذا كمان انتم تخلقت زنبرنا برتعنا من بري 10-0 سعرنا نيرو انت مسمني زارب زلخو قروبك انت دحنيغا دحني كمل لك تعنا قال سمع اسكي يدنا قال السبورت لنا 30 فنواص زلنا سي سقيل كاي ماليتيكو كاي مالي سقيلك كندز غول اتوكم تخوينو زي مخفال ገንዘብ ከም ኣብ ታሕት እንታይ ገይሮም ሉ ብሓጭሩ ብዝቀረበ እዋን ኣብ ሆላንድ ዝተጀመረ ሓደ ናይ ኩዕሶ መደብ ኣሎ በብ ዓድኻ ገለመለ ማለት እዩ كيف ዘለዎ እዩ ኣብ ኩሉ ኸይድ ዘለዎ እዩ ኣስመራ ምስ መራጉዝ ወላታ ይባል ሎጎ እውን ገይሮም ሉ ኣስመራ መራጉዝ ሸሞንተ በሓደ ገለ ዓይነት በብ ዓዲ ተጀሚራ ኣላ ኣብ ኩሉ ዓዲ ክጅመር ኣሎ ኣብ ካናዳ ኸ ይጀመር ዝብሉ ሰብ ኣለው ብዛዕባ ካናዳ ዝተዋሃበት መልሲ ኸሪእኩም ካናዳ ስቂልካ ውራይ ቁጠባኻ ግበር መንግስቲ ካናዳ ቁጠባ ካናዳ ንፃወተልካ ኣለኹም ኩዕሾ هو ካናዳ ደገ ተሓድራላ ሰብ እንዳበልዋስ ኩዕሾ ኻ ተራእይካ ካናዳ ድሓርካ ቤኔ ሓፂ ስራክ ትፃወት ብጅንስ ክትፃወት ቤላይ ቁሪ ዋ ካብ ዘይብልካ ዳንጋኻ ብቁሪ ኣብ ዕዳ ክትእትወና ስቂልካ ጥራሕ ከበርተኻ ጌርካ ደቅስ ካናዳ ሓወይ ካናዳ ይትሕሰቦ هو መን ክሕተተልካ من قاعد تلقى غنادا كيف كركاني سيز جايز نيرو معند فيديوز مثل نيرو ساب نيكس من رخب سلام